مستوم حق زحازو سبات حق يكطفنيا مستوم حق زيبلوم سبات كا حق يكتقصلنيا مالتي انت خونا ግን تمال مالتيو جنرال مغبي انترفيو غير نير قال محتت غيرو ابز قال محتت بزعبا هيوت تاريخو بزعبا ናብ ገድሊ ተጸምበሩ ለዓመታት መስዋዕት ተሓይዙ ከዓ ብዛዕባ ዝሕለፎ ናይ ህይወት ቃልሲ ብዛዕባ ዝነበሮ ናይ ስራሕ ዕዮ ንጥፈት ቅድመ መኸተ ድሕሪ መኸተ ብዝብል ኩሉ መቃቂልዎ ሰባት ንናይ ዓለም ገምጋም ወሲዶም ኣለዎ ኣብቲ ናይ ተማሊ ዝነበረ ቃል ምሕተት ገለገሊኦም ዝበልዎ ኣሉታዊ ጎን ኣለዎ ትሰምዑ ኢኹም ገለገሊኦም ከዓ ዝበልዎ ፖዚቲቭ ጎን ኣለዎ ትሰምዑ ኢኹም ማለት ከም ዘለዎ ሒዝና መፂና ኣለና ክነቅርቦ ኢና ማለት ኣብቲ ውሽጥስ ወወሳነ ዝኾነ ነጥቡ ሒዝና ይኽን ከይና ንምንታይ እንሳተን ተኣፊፈኑን ነግረ መንገድና ክንዛረበለና ማለት እዩ ቀጥለ ቢልና ካብ ንሪኦ ብዙሓት ሰባት ከም ዝነገርኩኹም በዓል ወዲ ጣባ እቲ ሂድን ዝነበረ ስርሒታት ወዘተ ዝበሃል ነገር እውን ንቅድሚት ተጉልህ ቢሎም ስለ ዘለው ድሓር ንስታት እውን ናራእና ይኽን ከይድና ተሓቅ በጨቕ እናበለ ስለ ትወፅእ ዘላ ማለት እዩ ስለዚ ኣብዚ ማእኸል እዚ ጌርና ነስሓቕና ነቐልድና ወይ ክንዛረብ እንድሕር ኮይና ንሳትኩም ነስ ቻነል ሓደሽቲ እንተኮይንኩም ጀስት ሳብስክራይብ ግበሩ ነባራት እንድሕር ኮይንኩም ከዓ ኣለውኹም ብዙሓት ኣሕዋት ክቡራትን ፍትዋትን ዝበሃሉ ማለት እዩ ሶ ከምዞም ኣሕዋትኩም እሲ ቢ members of my channel seriously ማለት እዩ ኣብዚ ኣባላት ኮይኖም ብጣዕሚ ጽቡቕ ስራሕቲ ዝሰርሑ ሰባት ጀሚሮም ኣለው members ኩኑ ነቲ ቻነል ማለት እዩ ሓግዙኒ ሓግዝዎ ከዓ ማለት እዩ ብኻሊ ይበሃላ ወል ድሕር ዳ ርእይቶ ከም በበልኩም ትደሊ ኮይንኩም ድማ ሃናጻይ ርእይቶ ዲኽ ባህልኒ ሕጂ ኣፍራሳይ ርእይቶ ክንጀምሪና ጽገ ገብረ ኣምላኽ ያ ወይ ከዓ ገኣምላክ ይዝብል ገብረ ኣምላክ ምዃኑ ለኽባጢኻ ንስኻ ባዕልኻ ሳባዕልኻስ ለኽባጢኻ ዝብል ቃል እዩ ሂባትን ዘላ ማለት እዩ የኽብረለይ ይቕንየለይ ክብረት ይሃበለይ እዚ ከዓ ኖ ሄማ ላይክ ገይርዎ ኣሎ ብነዊሕ ማለት እዩ ነዚ ቪድዮ ቴዎቶኮስ ወላዲት ኣምላኽ ማለት እዩ ቴዎቶኮስ ብናይ ግሪክ ስም ወላዲት ኣምላኽ ዝብል ንሹምሲ ንቅድስት ድንግል ማርያም ዝተዋሃበ ሹሚ ኤኒዌይስ ደስ በሃሊ ሹሚ ቴዎቶኮስ ናይ ግሪክ ደስ ይዝብለኒ ጉባኤ መን እዩ ኤፌሶን ከምታት ኒቅያ ዲዩ ኣመን እዩ ነይሩ ጉባኤ እዚ እስኪ ቴዎቶኮስ መልሰለ ኢኻ ዝኸምኡ ዝበሃል ሹም ዝተዋሃቦ ነግረ መንገዶም ሰባት ክፈልጡ ይደል ይኾኑ ሰላም ሽደን ጽቡቕ ስራሕ ቀጽለሉ ዕሽነት ናይ ወዲ ቢተው እኮ መዐቀኒ እዩ ዘይብሉ ክንድምስሶም ኢና ክብል ከሎሲ ንዑ ደምሱስና ምባል ከም ዝኾነ ይርድኦን እቲ ኣብ ካሊ ዓዲ ዘሎ ሕብረተሰብ ክድምስሱና እዮም እሞ ቀዲምና ንደምስሶም ዝብል ስምዒት ከም ዝሕዙውን ኣይርድኦን ይብለና ኣሎ ሕጂ ቴዎቶኮስ ንወዲ ቢተዋይ ተረዳእኻዮን ማለት እዩ ንስኻ የዋህ ኢኻ ከም ዝሪእካ ዘለኹ እውን ካብ ሹምካ ጀሚሩ ቅኑዕ ኢኻ እኒኻ በዓል ወዲ ቢተውን ካልኦቶም ዝኣመሰሉ ነቶም መናእሰይ ከምዚ ጌርና ነዳህልሎም ነፈራርሓዮም ድሕራይ ከዓ ስጉምቲ በፂሕዎምሲ ናብ ዓዶም ክሃድሙ ዝብል ሓሳብ እዩ ዘለዎም እዚ ከዓ ምናልባት ከምዚ መጻወድያ ጻወድካሲ ከልቢ ኣብ ትሕቲ ኣብ ጥቆ ቅሚጥካ ዛግራ ክሕዚ ኢልካ ከመሓዝ ማለት እዩ ንዓሹ ማለት እዩ ልቢ ተዘለዶ ከይዱ ዝብል ነበረ ቀደም ነበረ ያ ነበረ ተፈልጦ ከምኡ ማለት እዩ እቲ መንእሰይ ካብቲ ዓዲ ዝወፀሉ ዘሎ ምኽንያት ካሊ ዓዲ ንትግራይ ንዓዲ ወኪለ ክረክብየ ክንዲ ወለደይ ከዓ ወለደ ኣለውኒ ክንዲ ቤተሰብ ኣለውኒ ኢለ ኮነን ዝኸድ ዘሎ መማረፅ ስለዚ የብሉሲ ካብዚ ሞት ደኾነ ይሓይሽኹ ሞት ኳስ ብምንታይ ጣዕሚ ምኽሕሽ نقلنا خنزاربنا بريلي زوص زلو بعد ود بيتو كاتا يبللو تمنئسي تጨኒقዎ ክመጽእ ይኽእል እዩ ተዘሎ ካ ተፈርሒ ዘይክኸድ ይኽእል እዩ ዝብል እዩ ምናልባት ኣብ ገለገሊ ሳክሰስፉል ክኾኑ ስለ ዝኽእሉ ብኸም ዓይነት ጉዳይ ሲልና ክንርድኦም ክንፍትኒና ግን ትዕሽነቶም ኩሉ ግዜ እናገረመና ይከድን ማለት ግን አይኮነን ሕጂ ለለና የኹነታት ከም እዩ ክብራትን ፍትዋትን ንሕና ዘለና የኹነታት እንታይ ይመስል بعد فيش مالتي كقولنا مقلل بيلوم شعينا آخر أن تزلنا يا أخونا تعتزيو أنا قصنا خدمة بنا جالزني هذاك ما بنا خيرين يا تايم ولا جانيو بموز ليلة تخون دموز ليلة كاش ليلة تخوني كاش ليلة بجت ليلة بصورة مكينة خاني اعتمال اللي معنا عكتة ما خستاكسي سينا يا هذاك ما مكينة جزعني يا تخوينا نداج ليلة إذا قلنا نحب لي ولا خم تايمانيكا مورال نداج مورال موليو مورال موليو مورال وناينسان بحصيرو مالتيو مورال ግን ወአለና ሞራል ተዘይህልዎን ይርዝ ህዝብ እዚ ምጠፈእ ነይሩ እቲ በዓል ስታሊን ዝብሎ ዘሎ ኣብ መብራህቲ ዘሎ እዩ ብውዒን ብዙሑን ሻወሪ ተሓጽዩ መጽዩ መንእሰይ ክዛረበኩም ይብለና ለስከ ነዳዲ የለን ይብለና አስማዕና እኔ እዚ ሚዲያ ላይ ደጋግሜ የምናገረው ደብረጽዮን መጉዳት ከፈለክ ደብረጽዮን ነዳጃቱ መንቀሳቀስ ያቆም ቃል ነው አሁን ተመሳሳይ ናሬቲቭ ነው እየሄደ ያለው ተመሳሳይ ነዳጅ እንዳትልክ ትግራይ ትቆም ዛሬ አንድ ልጅ እየነገረኝ ነበር መቀለ ኩሓ
ስንት ብር ነው ያለኝ 100 ብር ምናምን አለኝ ታክሲ የለም ታክሲ ባጃጅ ምናምን ብሎ ነገር የለም ምንድነው ስለ በቃ የለም በቃ ነዳጅ የለም ሁሉ ነገር ቆሟል የሆነ በአፋር በኩል የሚመጡ ኮንትራባንድ የሚሰሩ ልጆች አሉ ነዳጅ በዛ ነው የሚያመጡት ከዛ ብር አንያ ካሽ የለም حرايت استزاروا خم زلوا تخكليو بتعم أزيو كباري خوينو كم مخبارون العلون بزحت حدقاتات يوم زوج حزلوا بفلاي مسيكونهم تتحيزو سب زوال عذب بهالنجار يبولن سب زوال عذب بهالنجار يلن ساتيوز بهالنجار يبولن زين كاساس من كاساس مجو عزيا يبولن ناي نقدم أخلات زانا قعلو زت جلزي كم قدفوا مو كم تعيز بهالنجار تباهيل تقصيريو كم زب بهالنجار يبولن እቲ መሰረታዊ ዝበሃል ናብራ ንኽነብር እውን ግን ዓቕሚ ሲኢኑ ሓፂርዎ ብዘይ መሰረታዊ ናብራ እዩ ዝነብር ዘሎ ሰብ ይኽብለኩም ደልየ ማለት እዩ እዚ ኩሉ ሃፐን ዝገብር ዘሎ ካብ እንታይ ተበጊሱ እዩ ሓደ ክልተ ነዋሕቲ ምኽንያታት እዮም ዘለዎም ነዋሕቲ ምኽንያታት ክንብል ከለና ወለድና ኣሕዋትና ኣያታትና በቲ ቅድሚ ታሪክ ቅድሚ 17 ዓመት ቃልሲ ሓዊሱ ትሕጂ ዝሓለፈ ቃልሲ እውን እንተኾነ ንጸገም ህዝብ ትግራይ ሎም ከም ዘይተቃለሱ ማንም ሰብ ይፈልጥ እዩ ነዚ ህዝብ ትግራይ ሲ ክርህቦ ከይጽገም ከይሽገር ክብሉ እዮም ተቃሊሶም ማለት እዩ ሕወሓት ካልኦትን ናቱ ዘሎ አጀንዳ ዘሳስዩ ማለት ደድሕሪ ዝጓዩ ንዕኡ ዝዳናገጹ መስኡ ዝማወቱ ዘሎ ሰባት ብምልኦም በዓል ስታሊን ወዘተ ግን ዝብልዋ ይፈልጡን እዮም ማለት ስታሊን ለማዓንቲ ነዳዲ የላን ይብላሎ በቀዳማይ ግን ኢንተርኔት ክዕጾሎ ዝብል ነበረ ሰብ ማለት እዩ ብኸመይ ምዃኑ አና ይርደን ኢንተርኔት እንተተዓጽዩ ካሽ ፍሎ አይገብርን ምክንያቱ ንሱ 50 በ40 ወይ 60 ገለ ክሰርሕ ተኮይኑ አይንፈልጥ ንሕና እንታይ ክሰርሕ ከም ዝደለየ አነ ከም ዝመስለኒ ግን ዕዳጋ ዝበሃልሲ ኣብ ዕዳጋ ፕራይስ ከም ዘሎ ይስፈልጥ ሳፕላይ እና ዲማንድ ከም ዘሎ ሓዊሱ ኢንዲኬተር ናይ ዕዳጋ ከዓ ፕራይስ ከም ዘሎ ይስፈልጥ ፕራይስ ከዓ መላወጥ ገንዘብ ኮሞዲቲስ ወይ ከዓ ንብረታት ዝመጹ ቫልዩ أبل نذحذب بقعيت شطلن حدا لتر زيت خا بحموش تجري كان قلب لنا قبر كان لوط كخلو تشكو مسألة زيت الجنزب زبها النجار كم زول إزري جنزب كا مونيتري بوليسي زبها النجار سلازلو منقسي قاصر منقسو قاصر كله جنزب حقتات زوج مجمريا نايت جنزب ستور مقبري مسارحتات بانكتات بانكتات أوبريس زجبرا بالعلي تكنولوجي أو بالعلي نيتوركين سو تقدم يلو زنقركم سنسلتاتسي كابيهم تيوهم مخوانا يفلت ان ستالين بقى امرؤو زحاسبو حد زين I don't know ويك الزارو تفلت يفلتن سمعيتا خوين دي تزاريبو انترنت كعصلو اندابلي زارب صنيح حجه موداتو ندادي كل يوبلن يزبل اتي تقوماتا تقدمهم نساتهم زهابو وي بايزوي ندماخلاي منغسس يقدمهم زهابو وي تقوماتات تملكتات وانت سيجنال وتنعنا فلاج غيرن عنا اوف دغبرنا زلو تناتاتهم ناي صمدو لوجيك جيت كويو بشجر كويننا زلو صوتهم من اسي نزي خزاربلو سلازخونو نعاتهم احلف بيلخوكم اذن ولاديتنا بلا تباهيلن ينتزاريبن كبراتن فتواتن ايثيوبيان كوني ارتراويان كيتحزلن بلا تباهيلن كمستزاروا يفلط عين ማለት ንሰኑም በስምዒት ተዛረባ ተባሂለን ማይክሮፎን ገጥሞም ለን ይዛረባሉ አማ አخلቃ ተሳሒተን እዚ ኻ ዘጋጥም ነገር እዩ ወለድ ኩልና كسب كندي نايزارو خمزة يفلت أخت فلتم أنتاني لإجن قريبة يزلوا. دفيزوه زوج خدمات إرتراويان عسران شو عطر عمد المات قميطة حجي المات جهنم أتوه مال حجي جهنم حجي لحيش واي حجي كونن وين الناتي كونن حجي سنة أيام زلوا حجي. عايز يا بك أنتون كريئة الله الناس حق يعني راح يجون كل جزء كتسحق أن تخيل لقى يا معلم بل تبهي لك هذا حراي مسألة كهت زارك الله خير زم كلامات إرتراعي عشرين شو حتى نفس المات اللي يروم المات جزم ميلهم قالنا ولا لا تزاروا عند هلون نسومكم مسانا انزلوا مسانا انزلوا نساتهم يكون نيدم إثيوبيا بلته واحدة قد نقر كرقركم مالتي سيريسلي أبزين تاي تعزو إذن ولاديت زياد كندد يخونا مالتي كندد يخونا تنكالي ولاديتون كم وين حقي ويد يخونا لأن تعبيد ما أنا مالتي وعد يخونا دحن حجي زفولتو تأمري بلن نزهز بي نابس أقم هلاون وعلو إيفن عيران شو حتى عمد سألمات قسم لكم نخم قسم بلو وايو لالو نحنا هنا تقسم نازلنا ما يتفولتهم كن غنتاي مخنا قركن
أدي تتفولت إنير كتي تولي زلخ حجي منا سحك نيروجن زي مفلات ويكا خالي بوتات انقصايسك زي مرأيك ويكا أنا كان تكنولوجي وصي زي مرأيك زي مدهساسكي وي زي مقماتكي ويتهم دقيقي منالبات زي نقرو خونو خؤلو ويتهم ما بتتراخ زلو سبات حاسي غوقع موالهم نوع لحد عبي حاتياتيو عبي سحتاتيو جن سلا زي تردو سلا زي فلوت انكم الى نزار زلو انسان حجين ايثيوبيا خبلا خمس دلاي فلطلع 27 عام صدماتين يرزون بيثيوبيا وجن سلا زخونه مالتي كوم الى كزاربا زدليا جن وراني إرتراون أفلطو even اتي ديفرنس اتي تصقمن اتي صبقون ون كابي يمص كابي دايركشن يمص خم زلو تهزبنا ايفلطن يفلط إلهم كزارو يخولي يوم زبلكم نزيو مالتي سو بزي مخنات ينزاروا زلو اين حزلن كاسويلنا نغرمين امبر مالتي اين الناتي كونن حجي قدم نير محساب ኢትዮጵያውያን ክትብልያ ባይዘወይ 27 ዓመት ተጠልማት ዝብል ንሶም እዮም ኤርትራውያን ሞ ምሳናዮም ዘለው ይብላለዋ ዘን ፀግዓ ዝኒዋ حساب دونقرات ኮይና ነበር ሰብዓ ሞድ بين جميرካ بين ክትውደኦ ወደፊት ምዛአርም ሰብዓ ሕጅውን ጽባሕ ወደፊት ሰማዕዮም ኮይኖም የለን ድመከትና ይትገሪ መኪትና ባይዘወይ ሕጅውን ቀጽሉውን ማለት ምስ ጀነራል ሙዘይድ ይዝባል ማለት ምስ አርመ ሰብዓይና ዘለና አንዙላ ዘላ ብገጽ ሱዳን ምስ ዘሎ ሓይልታት ማለት ሕጂ ዘን ወላዲት በቃት ተዛረቦ ተዛሪበን ኣለዋ ምንም ክንብለን ንዕንሲ ከምዚ ለን ተጋገን ንኽብላይ ኮንኩረንጽየን ግን ከምዚ ገይሩ ዝዛረብ ሰብ እውን ኣሎ ማለት ተይፈለጠተን ሓንቲ ሕጂ ኮም ሳናኦም ዘለው ከምይ ትበሊ ይብላ ዘን ሓንቲ ወላዲት ማለት እዩ ሃይለ ከዓ ነዚ ትራንስሌት ዝገብር ኤአይ ናይ ዘን ወላዲት لمؤنا أبدأ أذربيجان خيدو كلنا نفلتينا أسوار ناي موسخ ناي حيل ناي متنهار سرحتون يسرح له دهريو ناي مستخال سرحتون يسرح له وصرح هذا تام خنياتو مدلاو ود سلاز دلي مالتي كاوزي حليف جن بزحات شرحتاتون يكايد له يوم نعمنت من أسي تجراي كاو تجراي وسع زبل بروباغندا بتوم ناي تجارو زخدع زتقلمو حيلي መልእክቲ ይመጽሎ ማለት እዩ መልእሰይ ትግራይ ካብ ትግራይ ወጽዩ ኣብ አዲስ አበባ ወይ ናብ ካልእ ስደት ክኸይድ ስራሕ ይስራሕ ኣሎ ይኹን ዳ እምበር መልእሰይ ትግራይ ንምኸተን እናተዳለው እዩ ዘሎ ማለት እዩ አዲስ አበባ ዝኸይድ ክል ይኽእል ይውሕድ ትዝኸደሉ ምክንያታውን ዝተፈላለዩ ምክንያት ንሕክምና ዝኸደ መንእሰይ እናሰኣሉ ንኻልእ ስራሕ ዝኸደ መንእሰይ ንሩትን ስራሕ ዝኸደ መንእሰይ እናሰኣሉ ያው መንእሰይ ትግራይ ይኽተተሎ ትግራይ ባዲማ እያ እናውሉ ይሕልፈሉ መንእሰይ ትግራይ ታሪኹ እዙይ ኣይኮነን መንእሰይ ትግራይ ኣብ ጉዳይ ትግራይ ኣብ ጉዳይ ህዝቢ ትግራይ كتيتو كم حدث زمكت ما نسي سلازخنا ازي وين يسرحوا والله انت ايك مكت حجس انت ايك مكت انا عهادي خمكتك نت بسماي زمصودي خمكت نت بمريت زمصودي خمكت نت طميت دي خمكت ندخنت دي خمكت ندحرت دي خمكتو ندنقرنا دي خمكتو نسأنت تمرتي مالته ايه نعودي خمكتو نشعبي دي خمكتو حجكو اتمن اسيسي انت اي خمكت ولا مكت تبلسي مكت اشي حاسكو تاين بتنات كازلو سنسلت بتنسخات زارو زلخا بتنسخات تنتنو زلخا باخلاي منغس اثيوبيا اذربيجان كيدو درون يغز صنيحو مسارح عط يغز نسخاتا يتغزقنيا اي فلطن زي كونكوسي اي غزاخان مالته ايه اي غزاخان غزي ايتيلكا صبو غزيها صبو يكو مكلخل يخون مالتي اتزبي حجي كمكتيو زمان اسي يكون خمكت مدلاو وديو تمن اسي حجي بصحي يذكرك مالتي حق هادي خا يذكرك بحصير حجي لو متذكرو افت سقاي افت صقم انتونتلو اي ذكرك انشعو حجي صحي حاجن تذكرو لتمن اسي من اسي سراح عدل فطر كومزي ندغبر افت ساتفو نحنا خنمرص علينا خنوكل اندو افت منغسا خاطلو غل خبار كلو شعو اي ذكرك من اسي شعو مكاتي يكونن تايدا زي فلط سرعته هاونيلو نت سرعت نغدل حيزو تصدف زخيل حيليو شعو من اسي مالت زوارز يبلا مكينا مالت اما خذت خونك من اسي وانا تقلا حيل ويلكي ادمع حيل نسنديو افريات يرأيكان اب عبيت اب جي دي بي جروز يرأيكان اب برودكتيفيتيز من اسي ولا حنت يرأيكان ستكوس حيلو كتقمو لي يدلن ولا حنتي ابتو مشط ورقታት ገለ ወዘታ يرأيكان ابتو وداب ابتو education system ابتي ناي ميديسن زرغ حير رايكان ابتو ديموغرافي ابتو توبولوجي اب تساتفو من اساي كبار كله مالتيو من اسيا ممعبال امباورمنت غلا او ير رايكان
ኣብዚ ዝረኣየካ ፋብሪካ ገለኸ ዝኣተወ ዝቆፀረ ዝሰርሕ ዘሎ ናይ ቴክኖሎጂ ንጥፈት ዘካይድ ዘሎ መንእሰይ ወዘተ ዝበሃል ኣብያተ ትምህርቲ ዝህነፃ ዘለዋ ነዚ ኣኮሞዴት ገብራ ናብ መሰልጠነ ማእኸላት ዝኣቱ ዘሎ ማለት ዓርሱሲ ንምምዕባል ማለት እዩ ንስኻ መሰልጠነ ክበሃል ከሎ ኢቭን ሲቪላይዜሽን ክበሃል ከሎ ኢቭን ንባዕልኻ ሚሊታሪ ልኮ ተንስልጥን እኮ መሓሸ ነይሩ ዋላ ሓንቲ ፀገም የብሉ ማለት እዚ ቦስቶፕ ተንኾኑ እውን ፅቡቅ ነይሩ ዋላ ከድካ ናብ ተመሊስካ ከርብ እኳ ትሰርሕ ተኾንካ ብሚሊታሪ ጥራሕ ተኾይኑ ድሓን ግን ዋላ መሓሸ ነይሩ ኣብ ኩሉ እኮ የለን መንእሰይ ትግራይ ሕጂ ይምክት ኣሎ ይብል ንኽምክት ገለገለ ኢሉ ንኸወድኦ ማለት እዩ ከምኡ ዝበሃል ታርጌት የለን ሕጂ ኣነ ደዊ ኢለ ከስማዕካ ምኽኣልኩ ነይረ ምናልባት ንስኻ ድሕሪኦም ክትጎይ ኢኻ እምበር ከምዘይምክቶም መናእሰይ ገሪፎምካ ከም ትጎዩ ርግፀኛ ንስኻ በይንኻ እንተዳሊኻ መክተው ተዋጋእ ነዳዲ የብሉ ገለ የብሉ ዓዲ ሒዙ ብምሉ ንኽምክት መንእሰይ ይብል እዚ ናይ ዘይምቅላስ ስራሕን ዓዱ ንምቅላስን ኣይኮነን ዓድኻ ዝበሃል ብኩሉ ነገር ክጠቕመካ ክእል እዩ ብጉድኣቱን ብጥቕሙን ነቲ መንእሰይ ብጉድኣቱ ጥራሕ ጠቒምካዮ ብጥቕሙ ትጎድኦ ኣለኻ ተቐራኒኻ ትሰርሕ ዘለካ ሕጂ ንስኻ ንዓኻ እንታይ ክብለካ እስኪ ኣብዚኣ ደኒሄን ሕጂ ንኣብነት ሰብኣይ ኣብዚኣ ኣሎ ረዘነ ሃብተ ኣብ ቴዲ ፕሬስ ቀሪቡ ነይሩ ማለት እዩ ስምዕዎን እዮም ዝብሉ ደለው ሕጂ እውን ኣላቶም ናቱ ናይ ስርዓት ደገፍቲ ማለት እየ እንታይ ትብሎም ሓደ እቲ ህዝቢ ዝብል ኣይደኖ እቲ ውድብ ሓላፍነት ይወስድ እምበር ህዝቢ ትግራይ ከም ኣብ ዝሓለፈ 34 ዓመት ኣብ ስምዒት ኣትዩ ኣካል ናይ ዝውግእ ክኸውን ይኸይድ ኣይግምትን እየ እንተኾይኑ ድማ ክዋረድ ክጠፍእ ተዘይኮኑ ዝረኽቦ ዓወት የለን ህዝቢ ትግራይ ከምዚ ዓይነት ስምዒት ክህልዎ ይኽእል እዩ ኣብ ዝዋን እየ ኣይግምትን በቲ ናይ ኤርትራ ሸነኸውን ንባዕሉ እንታይ እቲ ፅኑዕ ህዝቢ ሓያል ህዝቢ ዝብል እንታይ እዮም ዝብል ህዝቢ እዩ ኣብይ እውን ዝብለዎ ግን እቲ ዝውስኖ ናይ ሰብ ዝወግኡ ኣካላት መንግስት ደረጃ ዝቆሙ ብወደበ ደረጃ ዝቆሙ ናቶም ውግእ እምበር ህዝቢ ኣብ ውግእ ኣትድዩ ሕቶት እዩ ህዝቢ ለና ኣገዲዶም ዘሰልፉ ዘለዎ ሕጂ ኣብ ሚድያ ወፂኹም ኤግዛክትሊ እስኪ ቀፅል ሕጂ መናእሰይካ ባዕሎም ክኸትለልኩም እየ ማለት ተዘረባ ተዛሪበ እየ ክኸትለልኩም እየ ቅደም ሰዓብ እናገበርኩም ፍክሩ ሓደ ግዜ ፅምዶ ጌርና ኢና ምንም ዕፅዋይ ክባይ የለይ ትብሉ ሓደ ግዜ ካብ ማእኸል ዓዲ ዘድልየና ተኣምር የለይ ዓርስና ዝኽኣልና ኢና ትብሉ ሓደ ግዜ ልዕሊ መጠን በጀት ኔና ናብ ዓርስና ክንመሓደር ንኽእልና ትብሉ ካብኡ ፀኒሕኩም ለለ መድሓኒት ተኸልኪልና ነዳዲ ተኸልኪልና ከምዚ ተኸልኪልና ናብልኩም ለለ ተጉርዑ ማለት እዩ ተፀሚደ ይደ ትለኻይ ፀላእየ ይደ ትለኻይ ካብ ፀላእየ ካዳ እንታይ ደሊኻ ዋህኒኹም ከፍቲ ወይ ኸይድኩም ከኸየት ዓድሃ ለምፁ ኸይድኩም ካብኡ ኣምፁ ትበጀት ትብልዎ ካብኡ ኣምፁ ካብኡ ይሰልዐልኩም ትመድሓኒት ለካብኡ እዩ ነዳዲ ለካብኡ እዩ ወይ ስልኩም ተፀመዱ ስልኩም ሚድያ ኣይትውፁ ስልኩም ተፀመዱ ትህዝቢ ይጠቐም ብሰንኪኹም ህዝቢ ክጉዳእ እንታይ ዓይነት ከፍትታት ኢኹም ስኻትኩም ህዝቢ ትግራይ ዘዋፀካ ምስ ጎረባብት ዓዲ ሓራይ እወ ትርዲኢት ኣብዚ እዩ ናይቲ መንእሰይ ተረዲእዎ እዩ ዋላ ኢቭን ተተፀሚድካ እውን ዋላ ረክበለካ እውን ብውሽጥኻ ተጠቐም በቃ ንስኻ ግን ንካሊእ ሰብ ግን ዕንቅፋት ኣይትኾኖ በቃ እስኪ ብሓፂሩ በቃ ኣቕልል ኣቢልና ክንነግሮም በተሳይነስሲ ነቲ ካሊእ ሰብ በቃ ዕንቅፋት ኣይትኾንዎ በቃ እንታይ እዩ በሉ ድኦም ዝብልኹም ቶም ምሳኹም ተፀመዱ ኮይኖም በሉ ኮይ ፀገም ኣምፅኡ ዘሎ በሉ ትበሃል ትብል በል ትበሃል ትብል ካብኡ ናይ ባዕልኻ ጠቕሞ ክትብል ከዓ ንህዝቢ ተጥፍኦ ማለት እዩ ስለዚ ኣብ ሽግሮ ይተእትዎ ሓደራ ነዚ ህዝቢ ናይ ብሓቂ ማለት እዩ ዓቕሚ እንድሕር ኣለካ ኮይኑ ብኩሉ ሳፕላይ ሾክ ከጋጥመካ ከሎ ሳፕላይ ቼንካ ብትኽትኽትኽ ምሰለ ብሓደ ግዜ ስቑኢልካ ቁርንርን ኣቢልካ ነዚ ህዝቢ ኣደዳ 800 ገለ ጌርካ ዳሕራይ ንስኻ ዘዋህለልካያን ገንዘብን ዘርጋሕካዮ መንገድን ተጠቂምካ ነቲ ህዝቢ ሽጉርቲ ንክትነግድ ክትብል ህዝቢ ኣብ ሽግሮ ይተእትዎ እቲ ሳፕላይ ይቕረብ በቃ ምንም ብዘይ ዝኾነ ይኹን ቅደም ሰዓብ ከምዚ ትገብሩ ዘለኹም ሰባት እሞ ከዓ ክቃለሱልና እዮም ትብሉ ወረ እዩ ዘስሐቐኒ ኣነ ይገርመኒ እኮ እዩ እሞ ንዓኻ ክቃለሰልካ ኢለ ኣነስ ንስኻ ንክትነግደሉ ኢለ ኣነ ክቃለሰልካ ኣይክእልን በቃ ኣይክእልን ኣም ሶሪ ድሕሪ ሕጂ ንስኻ ንክትነግድ ንስኻ ንክትህፍትም ንስኻ ንክትምዕብል ኢሉ ዝቃለስ ትውልዲ ክህሉ ይኽእል እዩ የለነ ይብለካን ኣነ ይቃለስን እየ ዝብል ዘለኹ እምበር ክህሉ ይኽእል እዩ ካልኦት ሰባት እውን ከምዚ ከማይ ክህሉ ይኽእሉ እዮም ክቃለሰልካ እየ ዝብለካ እውን ክህሉ ይኽእል ሽዑ የዋፃኒ ኢሉ ጀመሮ ስለ ዝኾነ ከም ናቱ ከም ምውፃእና ማለት የዋፃኒ እንተይሉ ከይረስ ኣነ እኳ ኣይግድሰንን ከይትነኻኸል ሓደራ ኣብ ሂወተይ እንዳሃለኹ ሓንቲ ክትሳኻዕ ዝደልያ እውን ብግልፂ ንክነግረካ ኣብ ፖለቲካ ትግራይን ኣብ ሚሊተርን ኣብ ውትድርናን ካብ ዘለዎ ተጋሩ ሓደ ኣብ ሂወተይ ከስኻዕ ካብ ዝደሊ ምስ ህዝቢ ኣምሓራ ምስ ህዝቢ ኤርትራ ምስ ህዝቢ ዓፋር
ምስ ህዝቢ ኣጎብ እና ካልኦት ህዝብታትን ህዝቢ ትግራይ ተፋቂሩ ሰብ ንሰብ ጥራሕ ዘይኮነ እንስስ እውን ሰላም ክነብር ካብ ዝሙነ ይተጋሩ ሓደ ለይትን ቀትርን ከዓ ብዓቕመይ ክሰርሕ የዋፀና እውን ኢለ ዛ ማንም ሰብ ብዛዕባ እዚዩ ዝትዕዩ ትክክል ኣይኮነን ምስ ገለ ምርኻብ ትክክል ምስ ገለ ትክክል ኣይኮነን ኢለ ክፈርደሉ ንህዝቢ ትግራይ ኣብ ዝኾነ ቦታ ኮይነ ብደገ ኮይነ ብኣዲስ ኣበባ ኮይነ ኣይኽእል ዝውስኖ ኣውዘ ህዝቢ ተንብየን ምስ ህዝቢ ኣጎብ ክራኸብ እየ እንተኢሉ ንየ ዝድግፋ ህዝቢ ዛላምበሳን ኢሮፕን ምስ ኤርትራ ክራኸብ እየ ህዝቢ ራማ ህዝቢ ዓዲ ኣርባዕተ ህዝቢ ሕስኣ ህዝቢ እገላ ህዝቢ ታሕታይን ላዕላይን የድያዎ ህዝቢ ሕሞራ ክራኸብ እየ ምስ ኤርትራ እንተኢሉ ዌልካም ኣጠናኽር ፅቡቅ ሓሳብ እዩ ኣብ ዘረባ እዚ ኣነ ዋላ ሓንቲ ተቃውሞ የብለይን ህዝብታት ሰላማዊ ርክብ ክህልዎ ምስ ክሰርሕ እየ እዚ ወርቂ ሓሳብ እዩ ብዙሓት ሰባት ሕጂ ናይ ምቋም መንፈስ ስለ ዘለና ነዚ ሰብኣይሲ ብዝኾነ ሹም ንኣብነት ጀነራል ምግበይ ትበሃል ተሎስ ጀነራል ጀረካን ዝብሎ ጀነራል ወርቂ ዝብል ወዘተ ዝብል ሰብ ሞሊኡ ኣሎ እዩ ማለት እዩ ወርቂ ይሰርቁ ክኾኑ ይኽእሉ ዘይክኾኑ ይኽእሉ ኣይፈልጥን ግን እንድሕር ዘይሰሪቆም ነቲ ዝሰርቕ ዘሎ ከቃልዕዎ ነይርዎም ተዘይኮይኑ ኢንቮልቭ ይገብሩ እዮም ዝብል ክሌም እዩ ዘለና ኣነ ተዘይኮይኑ ግን ከቃልዕዎ ኣለዎ ምክንያቱ ንሳቶም ኣብ ትሕቲ መሪሕነቶም እናሃለወ ዝወፅእ ኣብ ትሕቲ ግዛእቶም እናሃለወ ኣብ ትሕቲ ናታቶም ሓለዋ ስር እናሃለወ ዝወፀ ፀገም ዝተፈጠረ ፀገም ተሓተቱ ንሶም ምዃኖም ክፈልጡ ኣለዎም ማለት እየ ብኣካል ይመዝን ይሸይጥ ክሳብ ዘርኣኻዮ ንሓደ ሰብ ይሸይጥ እዩ ይሰርቕ እዩ ኢሎምካ ወይ ከዓ ከምዚ እዩ ዝገብር ኢሎምካ ከምዚ እዩ ዘዋፍር ኢሎምካ እንተበልካ ክልተ ነገራት ክተትርፍ ትኽእል ኢኻ ሓደ ብዘይ ትፈልጦ መረዳእታ ወይ ከዓ ብዘይ ተፃርየ መረዳእታ ክትክሰስ ትኽእል ኢኻ ካልኣይ ከዓ ብሓሶት እውን ክትሓጥጥ ትኽእል ኢኻ ማለት እዩ ክልተ ነገር እዩ ናይ ባሓቂ ሶ እዚ ሰብኣይ ይሕመ ከም ምሕማይ ብዙሕ ሰብ ክሓሚ ከሎ እዚ ሰብኣይ ፀገም ከም ዘለዎ ይሓሚ ካብቲ ናይ ሎማዓን ተዛሪቦ ዘሎ ሓደ ሓደ ቃላት ግን እዛ ሓውነት ትምልከት ሕጂ ንኣብነት ምስ ጎረባ ብትናስ ሕውነት ክህልወና ኣለዎ ንየማነ ፀጋምስ ኣሕዋትና ክንከውን ዘለና ዝብል እዩ እከለ ምስ እከለ ርክብ ክገብረለን ዝብል ሰብ ሓሳዊ እዩ ንኣብነት ሰለስተ ሰብ ንሕረ ሊና ዕሩኽቲ ኮይናሲ ኣነ ምስቲ ሓደ ጥራሕ ርክብ ክህልወኒ ኣለዎ ምስቲ ግን ክህልወኒ የብለይን ይብል ትርጉም እንታይ ማለት እዩ ኣነ ናይ ሰላም ሓይሊ ክኸውን እየ ዝደልኻ ይብለኒ እሺ ናይ ሰላም ሓይሊ ኮይነ ግን ምስቲ ሓደ በርሀ ዝበሃል ዓርከይ ጥራሕ ዓርከይ እዎ ናይ ሰላም እንተኮይንካ ምስ ኩሎም ኢኻ ዓርክነት ትምስርት ተሓቂ ንሱ እዩ ኩለንትናኡ ሰላም ዝበሃል ዝረጋገፁ እውን ኣብኡ እዩ ማለት ዩኒቨርሳል እኳ ተዘይኮነስ ብኣንፃሮብ ትጎደቦና ግን ነዊሕ ርሕቐት ዝኸይድ ሰላም ካሊእ ሰብስ ቀኒኡ ዘይኮልፎ ሰላም ምእንቲ ናይቲ ሓደ ሰብ ቅንኣት ናብቲ ናትካ ዘሎ ሰላም መፅኡ ከይዘርግ ከይርብሽ ከይህውኸካ እሞ ንዓኻ እውን ዕንቅፋት ከይኮነካሲ ኣነ ሕቢልካ ተጌርካዮ ፅቡቕ እዩ ዝብል እዩ ሶ ዘረባ እዚ ወርቂ ዝኾነ ዘረባ እዩ ብናትየ ተሓሳስባ ንቐፅል ግበይ ነይሩ ካብ ኩሉ ዝሐጎሰኒ ግን ብዛዕባ ፅምዶ ዝምልከት ሕርር በሉ ተባሂልኩም ኣለኹም እዚኣ ናተያ ኩነትን ናይ ምግበይ ዘረባ ሕርር ትብሉ ድኣመር ድሕሪ ሕጂ ኩናት የለን ዓሻ የለን ዓሻ ትግራዋይ የለን ከም መለስ ዜናዊ ከም ኣፄ ዮሃንስ ከም ኣሉላ ኣባነጋ ኢትዮጵያ ነትበሃል ዓዲ ደሙን ረሃፁን ፍልጠቱን ገንዘቡን ዘፍስስ ትግራዋይ የለን ሓራይ ኣብ ሕጂ ተሓደ ዝበዝሕ ትግራዋይ ምርዳእ ኣብይዎ ዘሎ ማለት ኣብ ትግራይ ንኣዲስ ኣበባ ትመስል ከተማ ምፍጣር ካሊ ኣብ ትግራይ ልክዕ ከምዚ ኣብ ኣዲስ ኣበባ ዘሎ ሆቴላትን ፋብሪካታትን ፅርግያን ሃይወይን ምህናፅ ካሊ ግን ናብ ስልጣን ዝመፀ ትግራዋይ እንታይ ሓስብ በቃ ኢትዮጵያ ማለት ንሕና እውን ኢትዮጵያውያን ኢና ብለካ ንሕና እውን ኢትዮጵያውያን ኢና ኣብ ኣዲስ ኣበባ እዩ ዘሎ እቲ ናይ ዲፕሎማሲ ማእከል እቲ ናይ ፖለቲካ ማእከል ኣብ ኣዲስ ኣበባ እዩ ዘሎ ኢሉ 25 ዓመት 27 ዓመት ሙሉ ኣብኡ ኮፍ ሓራይ ናትና ኤላስ መላሽ ንዳን ወዲ መምህር ሕሊፈተ ዝዎ ነይረ ዳን ወዲ መምህር ዝጥቀመላ ዝኾነት ቃል ነይራ ማለት እዩ እንታይ ትብል ዝተዳህለለ ኣይኮነን ዲሉዥናል ትብል ቃል ይጥቀም ዳን ወዲ መምህር ማለት ምን ኣእምሩሲ ከምዚ ባይ ዝኾነ ዲሉዥናል ማለት በቃ ዝኾነ ኮንፊውዥን ዘጋጠሞ ማለት እዩ ብሓፂሩ ፀገም ዘጋጠሞ ንምንታይ መስሉኩም እዚ 20 ገለ መለን ዓመት ዝሓለፈስ ይብል ኣብ መቐለስ ከምኡ ዝኣመሰለ ከተማ ምህናፅ ይከኣል ነይሩ እዩ ከም ኣዲስ ኣበባ ዝኣመሰለ እወይ ይከኣል ነይሩ ዝተሃነፀ ከተማ እውን ግን ከምኡ ጌርካ ሓሊኻ ምቕፃል ይከኣል ነይሩ እዩ ካብኡ እውን ምብላፅ ይከኣል ነይሩ እዩ እወይ ይከኣል ነይሩ ቅድም ቀዳድም ግደፎም መቐድምት ናብቲ መቐለ ዘሎ ዘይተሃነፀ ምህናፅ ይከኣል ነይሩ ዝበልከያ ስነ ሓሳብ
ኢሳያስ አፈወርቂ ብቆንዱ እቲ ፕሬዚዳንት ምልኢትሲ ኣነ ናይ ኢትዮጵያ ፕሬዚዳንት ዘይኮንኩ ኢሉ ዝነበረ ተሃኒፅ ዝነበረ ከተማ ኣፍሪሱ እንተበቅዕ ኣፍሪስዎ እኮ እዩ ማለተይ ንሱ ዝደልዮ በቃ ከምቲ ኣብ ኢትዮጵያ ዘሎ ዓይነት እንታይ ዝበሃል ፓላሳትን ገለገለ ናብዚ ሞፂ በቃ ዋላ ትኽዳን ተኸዳዲኑ ከም ድልየቱ በቃ ኣብዚ ማለት ክስዕስዕ ገለ ዝደልኒ ኤፍሬም ታምሩ ሙዚቁ እናሰምዐ በቱ ሽዑ እዋን ማለት እዩ ንሱ እኮ ኣፍሪስዎ ኣብቲ ጥቓ ካሎ ንስኻ ምንም ዘይተረድእካሲ ከይድካ ሓጂ ሲኢልካ ወፂኻ ገለ ትዛረቦ ዘለካ ትኽክል እዩ ሓሶት ንኣብነት የብሉን ውድሑ ሓቲ ኣትገብር ነይራ እንተይልካ እንጀራ እያ ትቅርብ ነይራ ናይ መን እንጀራ ናይ ውልቀ ሰብ ንናቶም በቲ መሪሕነት ሹም ዘይኮነስ በብውልቆም ይኣርዩ ነይሮም ዳሕራይ ከዓ ኣርኪቦም ብሎም ካልኦት ሓይልታት ኣርኪቦም ብሎም መፂኦም ብውሽጢ ጥዋዕ ኣቢሎሞም ጥዋዕ ምስ በሉ ደቂሶም እዮም ነይሮም ኣብ ማእኸል ባህሪሮም ሰቢዶም ገለገለ እዮም መፂኦም ዝሕዝዎን ጭብጦን ምሳኣኑ ንዓና ብፅፊዒት ከምዚ ለይቲ ሰቢዱ ምሳኻ ደቂሱ ኢሉ ተስኡ ንዓኻ ምስ ነቕንቕካ ዝውዓካ ከምኡ እዮም ገይሮምና ብሓጭንግራ ሓቢሎምና ኣብዚ እኮ 10 ገለ መለ ዓመት ቃልሰ ተቃሊስና ኢና ኢሎም ክዛረቡ ከለው ነቲ ቃልሲ ናይ ህዝቢ ትግራይ ተሓቢኦም እዮም ዝነግሩና ንዓና መፂኦም ሰሚዕኻ ዲኻ ንሕና እኮ 17 ዓመት ተቃሊስና ኢና እዮም ዝብሉና እምበር ነቶም ካልኦት ከባቢ እኮ ከምኡ ከም ተቃለሰ ህዝቢ ትግራይ ኣይፈልጥን ጠይቆ መፂኦም ተራሊኹም ትናይ 17 ዓመት ገለ ዝበሃል ዝነበረ ዋይ ዝኾኑ ግሩፕ ደይኮን እዮም ነይሮም ስቕ ኢሎም ውፅ ኢሎምስ በቃ እቱ ኢሎም ገለገለ ኣድጊ ገለ ዘይብሉ ስቕ ኢሎም ሕልፍ ዝበሉ ከምታት ነገር ገለ ይብለክ ሕጂ ተሓዝን ዋላ እቲ ታሪክ ናይቲ ህዝቢ እንተተዘሪቡ እዮም ይሽዑት ናቶም ሓሳብ ሪኦት ውዱቕ ዝኾነ ሰና ኣእምሮ ማለት እዩ ምክንያቱ ንሕና ዝሓየልና ኢና ንሕና ተቃለስቲ ኢና ገለ ከም ምባል ስለ ዝኾነ ሓቢርካ ንምንባር ስለ ዘየጣዓም ንምስራቕ ተሰማሚዕና ኢና ክንንብሮ ዘለና ሓዳር 29 ክብር ንብሎ ፀገም የውልን ዝናትና ማለት እዩ ከይድና ንኽብሮ እሱ ኢልካ ብሄር ብሄረሰብ ገለ ኣይኣምኑናን እኮ ኣይኣምኑናን በቃ ዘይኣምነካ ሰብ ድማ ንዓንደ እመነኒ ኣነስተ ኣማና ኤልካ ኣይኸውኑኒ በቃ እምነት ዝበሃል ካብ ክልተ ገጻት ይኽመፅእ ዝኽእል ናይ ብሓቂ ማለት እዩ ተኣሚኑካ ተኣምኖ ተዘይኣሚኑካ ድማ ኣይተኣምኖን በቃ ተወዲኡ ኣይኣምንኒ እንተይልካ ጠርጢሪ እምበር ንስኻ ተኣቲካ ናትካ ተኣማንነት ስራሕ ትሰርሕ ማለት እዩ ከምዚኣ እንዳነበረ እናሃለወ ሕምስ ኣቢልዋ ነዚ ዓዲ ኣብ መወዳእቱ ሓሚሱ ናበይ ከይዱ ናባና ከይዱ ከዓ ምሕማስ ጀሚሩና እኒሄ ማለት እዩ ሕጂ ወታ ይብለና መፂ ከምዚ እኮ እዩ ነይሩ ከምዚ ጌርኩም ተቃለሲ ከተማታት ክኾና ነይረን ገለገለ ምስቶም መራሕትኻ ንስኻ ትሰግረሎም ዘለኻን ተቀባጥረሎም ዘለኻን ሰባት ዝኣመሰሉ ርእሲ ዘለዎም ሒዝካ ከምኡ ዝበለ ከተማ ምህናፅ ኣይከኣልን እዩ ግደፎሞ ከምኡ ዝበለ ምህናፅ ሲ እተን ዘለዋ ሕጂ ኣብኣ ዘለዋ ኮረሪማን ገለን ሽየጠለን ሹቕን መደብር ሸቐጣ ሸቐጥ ንባዕል እንተይተረፋሲ ንምፍራስ ይኮ ዝግበር ዘሎ እምበር ኣብ ዓድና ዘይፈረሰ ነገር የለን ሶ ንምጥፋእ ደይኮነን እዩ ቃልሲ ዝግበር ዘሎ እንታይ ደይግበረሉ ኢኻሊ ኣየናይ ንዕቅቡ ሓመድ ኣለና ድሕጂ ተዋጊእና ማለት እዩ ጀነራል ሚግቤት ማሊ ቃለ መጠይቕ ብልገወራ ኣብ ድምፂ ወያነ ብሓፂሩ ገይረ ኣነ ከቕረበልኩም እሺ ደቀይ 5 እዮም እቶም 3 ህፃውንቲ እዮም እቲ ሓደ ድማ ህዚ ንደገ ኸድዩ እቲ ሓንቲ ድማ ዩኒቨርሲቲ ትመሃርላ እቲ ሓደ ንደገ ኸድዩ ኢሉ ተዛሪቡ ካብኣ ድሕሪኡ ከዓታይ ተዛሪቡ መናእሰይ ካብዚ ዓዲ እዚ ኣይትውፅኹም ካብ ትግራይ ኣይትውፅኡ ዓድኹም እዩ ዓድኹም ኢሉ ተዛሪቡ ኣነ ኣብ ዱባይ ገዛለኒ ኣብ ኣዲስ ኣበባ ገዛለኒ ኣብ ትግራይ ገዛለኒ ቢዝነስ እየ ዝሰርሕ ኢሉ እቲ ቢዝነስ እንታይ እዩ ልብል ሕቶ ኣይተሓተተይ ካብኡ ቀፂሉ ድማ ኣንሕና ድሮን ዘይኮነ ካልእ ነገር ኣለና እዩ ምግዳል ኣይንፈርሒ ብድሮን ከይኮነ ብኻልእ ነገር ንተኣማመን ኢና ኢሉ ፍከራ ፈኪሩ መንእሰይ ግን ካብ ዓድኻ ከይትወፅእ ኣነ ግን ደቀይ ከውፅእ እየ ኢሉ ተዛሪቡ ከም ኣል ልብል ቃለ መጠይቕ ኣላትኩም ኩለኹም ሼር እናገበርኩም ናብ ኩል መንእሰይ ኣውፅሒኹም በተለይ ናብ ቲዲኤፍ ኣውፅሕለይ ፀረ ተጋሩ ፅቡቅ እዩ ማለት ንሕና እውን ኮይና ኣነ ገድድ ምስታይ ዝበሃል ዘኽድድ ዝበለት እዚ ህዝብና ግን ሃገረ ትግራይ ክውና እዮም ክብል ከሎ ከም ዝዕሸውና ገለ ማለተይ ዳሕራይሲ ዋላ ኢቭን ተሃገር ክንጠቕመና ዲያ ክነማዕብላ ዲና ሓድሽ ስርዓትና ክንምስርተላሲ ተዓድና ንባዕሉ መስሪትና ክንነብረላ ኢና ክንብል ከለናሲ ለካዞም ከምዚ ዝበሉ ሰባት እንድሕር ሓደ ፈቐሊኦም ከመይ ገይሮም እዮም ሕጂ ሃገር ክንምስርት ከለና ክፈቕዱ ኣለዎ እንዲ ሰብ መምሰቑሑት እንዲ ከመይ ገይሩ ክፈቕደልና ንሕና እኳ ኣብዚኣ ግን ከመይ ትሪእዋ ሓሳብ እዚኣ ግን ኣፀጋሚት ኣይኮነትን ንምንታይ እዮም ኣነማ ኦቨርፋይት ዝገብሩ እየ ዝብል ናይ ብሓቂ ክነግረኩም ማለት ካልእ እዚ እኒሄ ዘይንፈልጦ ንሕና ብዙሕ እቲ ዝውሰድ ክውሰድ ከይውሰደና ኢልና ንሓስቦ ማዕድናትን ሃፍትታትን ሪሶርሳትን ኣብ ትግራይ ኣብ ግዜ ውግእ እኳ ዳስ ብዘይ ፍትሓውነትን ብምጥፍፋእን ብዘይ ተሓታትነትን ይጠፍእ ኣብ ግዜ ውግእ ይጠፍእ ከምዚ ነገር
حافتي يكون سب يكون حيل سب يكون وزته بزي تحتاتنتن بزي حلافنتن ማንም ምን ከም ዝወሰዶ ዘይተፈለጠ እዩ ዝጠፍእ ንኣብነት ቀልል ብዘሎ መልክዑ ብዙሓት 2 ቶን ወርቂ ብ10 ምንድይ 10 ቶን ወርቂ 2 ቶን ወርቂ ብኤርትራ ገጽ ጠፊ ይባሃል ነይሮም 89 ማእከላይ መንግስቲ ገዚእዎ እሱካ ገዚእዎ ይተዋሂሉ ድሓር ገዚእዎ ይትቅርሽ ግን ይሃቦ ምን መስለኒ ሸይጦም ተኣምር ይኸም ዝበለ ቀልዲ የለን ድሓነሱ ግደፎም 89 ኩንታል ወርቂ ተገዚኡ ሓፂን ነይሩ መንእሰይ ትግራይ ታሪክ ሰሪሕ ኢሉ ንባዕሎም ሞይቱ ዘጥረዮ ንብረተሲ ኣብ ሙዚየም ክቅመጥ ዝግባእ ተሸይጡ ሻያጡ ይፍለጥን እከለን ናቦሉስ ኣጥፊኦም ትግዚያው መንግስቲ ክስቶ ትውፃ እንደ ምዝሉ ጀነራል ጸርቃን ውን ዘይወፃተን ሓፂን ዚአን ገለ ይብል ጌታቸውን ክወፃ ኸላን የረን ገለ እናበለ በአም ኣብ መወዳተን ጠፊአን ሰሪቆመን ማለት እዩ ሰሪቆም ሸይጦመን ወመን ገዚእዎን እንድዕለና ይንፈልጥና ምን ተሸይጠን መስፍን ገዚእዎን ይባሃል ሓደ ግዜ ይሕመ እዩ ኮምታት ነገር እዚኦም ኩለን ትሪእዎን ኣለኹም ናይ ትእምት ገለውን ነይሩ ዝበሃል ነይሩ ገንዘብ ነይሩ ጥራሕ ዘይኮነስ ዓበይቲ ጃያንት ካምፓኒስ ገሊኦም ማለት እዩ ወነንቲ ዝገንዘብ ናይቲ ህዝቢ ካሽ ፍሎ ዝቋፅሩን ብፍላይ ካብ ሞኖፖሊ ዝሓዝዎን ሰሙን የለውን ኦኬ ስለዚ እንታይ ከይጠፋና እዚኦም ድሕር ጠፊኦም ኮይኖም እንታይ ከይጠፊኻ ትዋጋዕ ሕጂ ማለት ንኣብነት እንታይ ከይጠፊ ዝዋጋዕ ሓደ መንእሰይ ንሳይ ፍልጣኒ ሕጂ እዚውን ካሊ እዩ ከም እዩ ማለት እዩ ኣላ ሳሊስ ክዛረብ ዝደሊ እዩ ይዛረባ ክንሰምዕ ኢና ፈሪሱ ፀረ ንተጋሩ ክወሓስ ተባሂሉ ዝተዓቀደ ጽምዶ እዩ ኣብ መቃብር ጽምዶ ዝተመስረተ ጽምዶ እዩ ካልኣይ ክትጻመድ እውን ክትድለለካ ክትጻመድ ስለዘለካ ካብ ትጻመድ ማለት ይሆን ዝሽየጥ ስለዘለካ ኢኻ ክትዕደግ ትግራይ ብዙሓት ብራንድ ዝወነን ዓዲ ብዙሕ ብራንድ እዩ ዘለዎ ህዝቢ ትግራይ በዓሉ ዓብይ ብራንድ ምክንያቱም ኣብ ምብራቅ ኣፍሪካ ጂኦግራፊካሊ ኣብ ምቹው ኩነታት ዘየለና ሃለዎ ግን ነዊሕ ዘበን ኤግዚስት ዝገበረ ህዝቢ ባርነት ፍጹም ዘየተኣናገደ ህዝቢ ዝብራንድ ዝርእዩ ካብ ህዝቢ ትግራይ ህዝቢ ትግራይ ኢሉ እምበር ዘይክሓብር ይኽእል ዘይክፅመድ ይኽእል እንታይ ክረክብ ክፅመድ ስበት ዘይጎትት እንተኮይኑ ትግራይ ታይልካ ንፍቲ ምስጣት ዝጭፍጭፍ ዝድግፍ ዝነበረ ሎሚ ዝበለ ጽቡቕ ሓሳብ ናይ ሰብኣይዚ ናይ ዝሓለፈ ሓሳብ ዝኾነት ደስ ትብል ኣላ ብዙሕ ብራንድ ዘለዎ ህዝቢ እዩ ብዙሕ ብራንድ ናይ ብሓቆ ብዙሕ ተጠቃምነት ብዙሕ ክትቀመሉ ዝኽእል ሰብ ተዝህሉ እዚ ህዝቢ እዚ ንምምርሑ ብጣዕሚ ኣዝዩ ምቹእ ህዝቢ ባዕሉ ዝተገንሐ ክለኩም ከለኹ ብዙሕ ሃይማኖት ባህሊ ወዘተ ዝፈልጥ ሰብ በዓል ታሪክ ንኽትመርሖ በቃ ንኽተሰልጦኖ ብፍላይ ትሬን ንኽግበር ብቐሊሉ ማለት እዩ ዝተወሰነ ወፃ ያውፂኻሲ ኢንቨስት ክትገብረሉ ትኽእል መንእሰይ ሓይለ ሰብ ገለ ነይሩ ቆልዑስ ነርኩም ምንም መዕቢኹም ይባሃል ምስላ ነይሩ ሰብኣይ ከምኡ ኢሉ ነዞም ደቂ ርእይዎም ሲ ቆልዑስ ነርኩም ምንም መዕቢኹም ኢልዎም ይባሃል ሕጂ ከምኡ ኮይኑ ማለት እዩ ታሪክ ኣዝዩ መሕዘኒ ሰብኣይ ግን ተዛረቦ ትክክል እዩ ብዙሕ ብራንድታት ዝወነነ ብዙሕ ፊቸር ዘለዎ ህዝቢ ማለት እዩ ፊውቸር ዘይኮነስ ፊቸር ብልጫታት ፀባያት ዘለዎ እዩ ብቑዕ ህዝቢ እዩ ባይዞይ ብእምነት ገለ ርኢኻዮ ጥንካራ ኣለዎ ብሓይሊ ገለ ርኢኻዮ ብጣዕሚ ኣዝዩ ብርቱዕ እዩ ብምስራሕ ገለ ርኢኻዮ ኣዝዩ ዝበርትዐ ህዝቢ እዩ ታሪኹ ማንም ሰብ ዝኣምነሉ ስለ ዝኾነ ማለት እዩ ባይዞይ እዚ ታሪክ እዚ ሕወሓታውያን ናትና እዩ ኢሎም ክዛረቡ ይኽእል እዮም ከምዚ ዓይነት ተተሓሳስባ ዘለዎም ዝድግፉን ወዘተ ዝበሃሉ ሓደ ሰባት ናትና እዩ ኮት ታሪክ ገለ ዝመስሎም ናይቲ ህዝቢ እየ ዝብል ዘለኹ ናቶም የበልኩን ናይቲ ህዝቢ እየ ዝብል ዘለኹ ናይ ኣቦይን ናይ ኣደይን ታሪክ እየ ዝዛረብ ዘለኹ እምበር ናይቲ ኣብ መሪሕነት ዘሽካዕልልን ዝልኽብጥን ዝነበረ ናይቲ ዝሕሱ ዝነበረ ኣይኮንኩን ናይቲ ሓቂ እንዳተዛረበሲ ናይቲ ክዳኑ ሰፊዩ 7 ቆልዑ ዕብዩ ሰለስቲኦም ናብ ቃልሲ ሓደ ንቤተ ክርስቲያን ሰለስተ ወይ ገለሒ ዝተረፈ ሰብ ማለት እዩ ናቱ ታሪክ እየ ዘውግዕ ዘለኹ ሕጂ ናቱ ታሪክ ከዓ በኤኒ ሚንስ ናይ ጀነራል ምግበይ ኣይኮነ ናይ ጀነራል ጎዲፋይ ወይ ሳምቲንግ ገለ ይኮነን ማለት እዩ ጉዳዮም ኣይኮነን እዞም ሰባት እዚኣቶም ከም ዝርዳእኒ ዘሎ እንድሕር ኮይኑ እንድሕር ኣነ ቢዝነስማን ኮይነ ዓቕም ዘለኒ እንድሕር ኮይኑ ቢዝነስማን እንድሕር ኮይነ ስለ ቢዝነስ እውን ክሓስብ ይትኽክል ከም ውልቀ ሰብ በዓል ቢዝነስ ክኸውን ይኽእል ጉዳይ ኣይኮነን ክሰርሕ ይኽእል እየ ከም ቃልሲ ግን ንኽልተ መንግስቲ ንኽልተ መንገዲ ክግዛእ ከም ዘይክእል እዩ ዝሕብር ዋላ መፅሓፍ ከምኡ ዝብል ንገንዘብ ንእግዚኣብሔር ናይ ትግዛእን ስለዚ አንጻር ገንዘበይ ቃልሲ ኢሉ ዝሓስበኒ ሰብ ተልዩ ዓሻ እዩ ማለት እሺ በቃ ጽቡቕ እዩ እንተ በለኩ ክትኣምኖ ዘይብልካ ኣብ ድንቁርና ውፁ ዓድኻ ክትጭፍጨፍ ዓድኻ ክትቅተል ከም ሰብ ክትጸንት ካብዚ ዓለም ዝፈረደካ
ولا لو مطعوم لكاسي السخا فتح تركب خاطك على زقباك بقى بنش تزربا زطبرو ترى خلها انزي نقول عاب لك بقى تحزن في درجه نقحتهم في دنقرنات قال تحزن يا انوي مقبي بايزوي كان زمصاتو نرد نجر قلمنا مدب نا كمزي منصو استنافست ورنيرا مقبي حميمو تبل مالتي انا هم زمسلني دارغا بعلامه استغبرت اتنشن قالبو نركاب هي بو حميمو تباهيل نير قالت بايد شوحان دبت انترفيو قبرالو مستبالغا انتاي نمباليو بقى اتنشن زياده قالبو نركاب انديو دحان كنمصوينا ولا تصالينا مس حزب تግራይ اب አይና ክንነብር ጎረባብትና ናይመን ከተማታት ዓኔን ከተማታት ትግራይ ዓኔን ከተማታት ኤርትራ ዓኔን እንበር ከተማታት አዲስ አበባ ዓንዋና በሰዓት እዚ ከተማታት ናይ ኢትዮጵያ እንታይ መስይለን ኣለዋ ሎሚ ብናይመን መስዋዕትነት እዩ ዝኹሉ ኣምሓሩ ተሰውዮም ደቂ ኦሮሞ ተሰውዮም ሙሉ ኣብ 17 ዓመት ናይ ቃልስ ናይ ደርግን ምውዳቕ ሓደ እኳ ወዲ ኦሮሞ ኣብ ቃልስ ህዝቢ ትግራይ ተሰወ ኣብቲ ንደርግ ምውዳቕ ሰኣለስ የለን ኤርትራውያንን ተጋሩን እዮም ወዲቖምሉ ድሓርቶም ኤርትራውያንን ተጋሩን ከዓ ክልቲኦም ኮይኖም ኣብ ገዝኦም ሓወሊዖም ባዕሎም እቲኦም ከይደኸሙ ሜዳ ከይከዱ በረኻ ብረት ከይተሸከሙ ቁማል ከይተበልዑ ከይሰንከሉ ከይተሰውኻ 4 ኪሎ ሰተቲሎም አይ ተዛሪበኮ ኣነ ማለተይ ተዓንተወሲ እንዳተዛረብኩም ለፀኒ ሓቂዶ ማለት እዚ ባዕሉ ወሰኽ ይብሉ ታዘረባ ትክክል ያ ነራ ታፀገም ግን እንታይ ኮይና እቲ ታሪክ ናይቲ ህዝቢ ንሕና እንድሕር ዳኣ ነጊሩና ያፍቲ ማእኸል ዓዲ ኸይድና ከምዚ ያለኩም እንደ ሓፊር ካሲኑ ዝኾነ ሰብ ማለት እዩ ዝኾነ ነገር ጌርካ ንስኻስ ብሉፅ ንስኻ ሰሪሕኻ ዝበዝሕ ስራሕ ንስኻ ሰሪሕኻ ግን ኣይ ፀገም የብሉን ድሓን ኣይ ናይ ኩላህና እንድዩ ናይ ኩላህና ኮይ ፀገም የብሉን ኩላህና ዘምፃና ከምኡ ኢሎም እዮም ኣሚኖም በቃ ከምኡ ኢሎም እዮም ኣሚኖም ሓንቲ ንሕና ተቐሊስና ከም ንፈልጥ ንባዕለ ይፈልጡን ወረገለገሊኦም ምስ እትውግ ዓድዋቱ ናይ ዓድዋ ኩናቱ ነው ብዛዕዲ ማእኸል ተኻየደ መሲሉ ሰምዖም ኣለው እዮም ሓቂ ነገረኩም ማለት እዩ ዘይፈልጥዎ ማለት እዩ ዓድዋ ናበይ ገፅኹም ዝርከብ ቀይሕ ዓረበይ ተሓቲታ ቀዳማይ ሓንቲ ቆልዓ ሕጂ እጅኮ መሕዘኑ ቆይ ንሕና እኮ ዘይኮናየ ነገር የለን ዘይኮናየ ናይ ባሓቂ ማለት እዩ ዘይተገብረ ኣብ ልዕሊ ህዝብናሲ የለን ኣሽከዓላል ተፃዊቶምሉ መራሕቲ ማለት እዩ ኣፀቢቖም ከኦም ተፃዊቶምሉ ኣፀቢቖም حموشت جزء ثلاثة جزء مسدامة يقول زواج أنا كو شجورة يكون نيرو بعد ما يكون نيرو زواج أنا مريت يكون نيرو لو مش هويدو أواجي أمنا قند حكي أواجي أمنا حاتق مصبها لنا نمتى أنا تواجينا بوردر المفتر نمتى بوردر سويل كا إيماجينري إيماجين سئل فتر مثل فتر بوردر أبزين نيرو زين تتوصيلو كم زيز بلا حاولتي نيرو بزوجت يلا ما أخل ميدا أيو ست أحسن بلن بعد من هزبي تخوعيتو مسموته أو زنبر أحوات زبتات بحال ممهر زمهر بحال عينة من نابرو زنبر حوين حافتين زبهال جنبارات بمولو زي ببعد ما جنبار بجنبار صورنا وزته وزيهم كلهم زلوا بالعالم مالتي زم هزبتات زيهم بمولهم حتى قبلهم زم منقصات لأنه على تنكواق وغيرهم مالتي تاي بالزبل صلاينا ايو اندابلش عبيات صلاتنا ايوم تغارو صلاتكم يوم مالتي اندابله نزل انا يزل عالم صلاتكم يوم يبلوم نمنتاي كم زغيرم كوغيهم كم زغيرم وغيهم نابله بانا زنبر ودبك منግስት ሻዕብያ ቦይኑ ጥርሑ ይخترف ዘለዎ بطرሑ ይخترف ዘለዎ ከም ኣኸም በትርጠጠው ክብለሎ ሳንክሽን በሳንክሽን ማዕቀብ በማዕቀብ 4 ዓመት ተዋሂብክ ዓድል ኣብ 4 ዓመት እዚ ነዚ ህዝብታት እዚ ተዘይ ተጠቂምካሉ ዳሕራይ 4 ዓመት ተወሲኹን ክመጽየልካ ካብ 80 ዳሕራይ انت يبال ريغريسيف ثيرابي نا علم وسيد كوالا تتمص اتس امبوسيبل كونا يكلن مالت حجي سويلكا اكايدا خوالا مصباق اصبيكا تملاخ موات ورقي تاريخ مبلشاو ነው علو واغا يبلون مالتي دحر دقيم كوميلي انا زغمت نو صقم يولن تيل خا كبالاش انا صراحه هوتيل انا صراحه تاريخ بوزح سلازي نبرن ولا تتبالاشو حبيبي يزبال ناي نيش لي صحن دي كم ولدو مالتي كم جنريشن ايكون كم ولق اسب مالتي كم ولق اسب كم جنريشن ما بحال يلن جنريشن زيكو تاريخ سرح زي كونه سويل بقى سمع زنبر يوم زلوا مالتي انويس نايلو ما انت مدب نزي مسلك سام وداتا تخاتاتي لكم ام وداتا ناطري تقدفو دز بلكم ريتا صحفو لوام كن خونلكم يمنه تشاو دحنا قنيوتا good light دحنا حضرت حواتي مالتي